ንተመዛበልቲ ወገናትና ተጋሩ ዝምቹ እኳ እንተዘይኮነ ዝመጻኹም ናብ ካልኣይ ገዛኹም ብምዃኑ ኣብ ጎንኹም ኢና ክብሉ ሃገረ ስብከት ሰሜንን ደቡብን ወሎ ከሚሴን ብፁዕ ኣቡነ ኤርምያስ ተዛሪቦም። ካብ ክልል ትግራይ ተመዛቢሎም ኣብ ዞባ ደቡብ ወሎ ዙርያ ከተማ ሃይቅ ንዝርከቡ ተመዛበልቲ ወገናት ኣብቲ ቦታ ተረኺቦም ባርኮት ሂቦም። ህዝቢ ክልል ኣምሓራ ካብ ክልል ትግራይ ብዝተመዛበሉ ዜጋታት ካብ ልቡ ሓዘን ተሰሚዕዎ እዩ ዝበሉ ብፁዕ ኣቡነ ኤርምያስ ህዝቢ እቲ ከባቢ ብዝተፈጸመ ጉሕለትን ዕንወትን ወላ እኳ ንጸገም እንተተቓልዐ ካብ ዘለውን ምክፋል ኣብዚ ተረኺብና ኣለና ኢሎም ነቲ ዘጓነፈና ግዜያዊ ፈተና ንምስጋር ምትሕባር ምርድዳን ኣለና ዝበሉ ብፁዕ ኣቡነ ኤርምያስ ህዝቢ ወሎ ብሰንኪ እቲ ኩናት ልዑል ማሕበራዊ ኢኮኖምያዊ ስነ ልቦናዊ ጽዕንቶ በጺሕዎ እዩ እውን ኢሎም ንህዝቢ ትግራይ ዘይውክሉ ውሱናት ንንብረትን ሃብትን ህዝቢ ኣምሓራ ካብ ምዕናው ብተወሳኺ ቀለበት ኣጸብዕቲ ከይቐርዮም ምውሳዶም ኣዘኻኺሮም። አብዛኛው ምግብ ብቻ ሳይሆን የሚጠለልበት ቤት ያጣ ቤቱ የፈረሰበት ማህበረሰብ ነው ያለው። መብዛሕቲኡ ህብረተሰብ ምግቢ ጥራይ ዘይኮነስ ዝጽለለሉ ገዛ ዝሰኣነ ገዛኡ ዝፈረሶ እዩ ዘሎ። ብዙሕ ዝተትረፍረፈ ነገር የለን። ግና ንዝጠመየን ንዝተጸገመን ህዝቢ ካብ ዘለና ዋላ እኳ እንተው ሓደ ጥራሕ ኢድና መጺና ከመይ ቀኒኹም ካብ ምባል ካልኦት ወገናት ዝሃብኩም እውን ወሲኽኩም ክረብሐኩም ይኽእል እዩ ኢልና 50 ኩንታል ሕሩጭ ከምኡ ድማ ንደቂ ኣንስትዮን ደቂ ተባዕትዮን ዝውዕል 10 ካሻ ክዳውንቲ ሰብ ካብ ዝሃበና ኢና ነኪና ኣምጺና ዘለና። ሰው ከሚሰጠን ነው ተቀብለን ከፍለን ያመጣነው። ኣፈላላይ ህዝቢ ትግራይን ካብ ትግራይ ዝመጹ ውሱናት ጉጅለ ጥፋትና ጸቢቑ ዝፈልጥ ህዝቢ ኣምሓራ ናይ ትግራይ ወገናት ከም ዝተቐበለ እውን ገሊጾም። ካብ ክልል ትግራይ ዝተመዛበልኩም ወገናትና ወላ እኳ ዝምቹ ኣይኹን ዝመጻኹም ካብ ገዛኹም ናብ ገዛኹም ብምዃኑ ኣብ ጎንኹም ኢና ኣይትሕዘኑ ኢሎም። ኣገራችን ለዘላለም በፈተና ወድቃ እኛ ዜጎቿ ተጐሳቁለን በሃገራችን ስደተኞች ሁነን ለዘላለም አንኖርም። ሀገርና ንዘላለም አፈተና ወዲቃ ንሕና ዜጋታታ ተኸፊእና ኣብ ሃገርና ስደተኛ ኮይንና ንዘላለም ኣይንነብርን። እዚ እዋን ፈተና ክሓልፍ እዩ። ሕዚ ኩልኹም ካብ ክልል ትግራይ ዝመጻኹም ወገናትና ካብ ሃገርኩም ናብ ካሊእ ሃገር ኣይኮነን መጺኹም ዘለኹም። ዋላ እኳ ኣይመቹ ካብ ገዛውትኹም ናብ ገዛውትኹም ይኹም መጺኹም ካብ ሓደ ክፋል ሃገር ናብ ካሊእ ክፋል ሃገር ይኹም መጺኹም። ናብ ባዕዳዊ ሃገር ኣይከድኩምን ኣይተሰደድኩምን ናብ ወገናትኩም ይኹም መጺኹም። እዚ ምድሪ ናይ ኩላትና ምድሪ እዩ። ወደ ወገናችሁ ኣከባቢ ነው የመጣችሁት። ምድሩ የሁላችሁም ምድሪ ነው፣ የሁላችንም ምድሪ ነው። ህዝቢ ትግራይ ኣብ ልዕሊ ህዝቢ ኣምሓራ ጉሕለት ቅትለት ኣገዲድካ ምዕማፅ ንኽፍጸም ከም ዘይደሊ ንርዳ ኢና ዝበሉ ብፁዕ ኣቡነ ኤርምያስ ነቲ ህዝቢ ዘይውክሉ ውሱናት ግን ዝኸፈአ በደልን ስቅያትን ምፍጻሞም ሓቢሮም። ያለሁበት አካባቢ የአማራ ህዝብ በእናንተ እንዲመሆን አዝኗል፣ አልቅሷል። ኩሉ ህዝቢ ከባቢ ክልል ኣምሓራ ብናትኩም ከምዚ ምዃን ኣዝዩ እዩ ሓዚኑን በኺዩን። ብዙሕ ምግባር ዘይኽእለሉ ኣጋጣሚታት ተፈጢሩ እዩ እምበር እቲ ዝኸረመ ነገር ሰሚዕኹምዎ ኢኹም። መብዛሕትኡ ሕብረተሰብ ብዕራዩ ላሕሙ ከምኡውን በጊዑን ደርሁኡን ተሓሪድዎ እዩ። ቀለበት ኣጻብዕቲ ከይተረፈ ዝተወሰዶ ህዝቢ እዩ። ነዚ ዝገበረ ግና ህዝቢ ትግራይ ኣይኮነን። ንህዝቢ ትግራይ ዘይውክሉ ውሱናት ሰባት እዮም። ነዚ ፈሊና ኢና ንሪኦ። ህዝብኹምን ወገንኩምን ነዚ ፈልዩ እዩ ዝርኦ። ብርግፀኝነት ናትኩም ኣዴታት ኣብ ክልል ኣምሓራ ከይድኩም ጉሓሉ፣ ኣምፁ፣ ቅተሉ ኣይብላን። ኣደ ኣደ ኮይና ንኣዶ ድማ ድፈር ኣይትብልን። እቶም ዝመፁ ውሱናት ወገናት ግና ካብ ኣሕዋትኩም ወገንኩም ብምፍላይ ካባኹም ኣሕዋትናን ኣሓትናን ንምፍላይ ብርክት ንዝበላ ኣዴታትና ኣዋሪዶም እዮም። ንብረት ጉሒሎም ንንጹሓን እውን ቀቲሎም እዮም። ከእናንተ ከወንድሞቻችን ከእህቶቻችን ለመለየት ብዙ እናቶቻችንን አዋርደዋል፣ ንብረት ዘርፈዋል፣ ንጹሓንን ገለዋል። ኣብ ኢትዮጵያ ስደት በደልን ስቅያትን ኣብቂዑ ኩሉ ብሰላም ንኽነብር ኩላትና በቢ እምነትና ንጸሊ ክብሉ እውን ጻውዒቶም ኣቕሪቦም። ይሄ ጊዜ እንዲለወጥ ጸልዩ፣ እንጸልይ። እዚ ግዜ እዙይ ንክሓልፍ ጸልዩ፣ ንማህለል። ክሳብ መዓዚና ኣብ ሃገርና ስደተኛ ንኾን። ክሳብ መዓዚዩ ንዓኻትኩም ዝመሰሉ ኣጓብዝ ብኸምዚ ዓይነት ኩነታት ዝቕመጡ ብርክት ዝበሉ ካምፕታት ኣለዉ። ካብ ወለጋን ካብ ዝተፈላለዩ ከባብታት ክልል ኦሮምያን መጺኦም ኣብ ዝተፈላለዩ ካምፕታት ዝተዓቐቡ ተወለድቲ ክልል ኣምሓራ ኣዝዮም ብርክት ዝበሉ እዮም። ክሳብ መዓዚዩ ከምዚ ክኾን ንጸልየሉ፣ ንማህለለሉ፣ ናብ እግዚኣብሔር ንጥራ። ኩልኹም እምነት ኣለኩ
ዘለኩም እዩ ተኸተልቲ እምነት እስልምና እውን ብልክዕ እተኣምንሉ ኦርቶዶክሳውያን ወገናትናን ኣሕዋትናን እውን ብንኣምኖ ልክዕ ናብ እግዚኣብሄር ብምፅላይ እዚ ናይ ስቕያትን ምጥልላፍን ዘበን ንክሓልፍ ሓሊፉ ድማ ብሓባር ኮይና ንዝፈረሰ ንፅግን ነቲ ዝጎደለ ድማ ንኽንመልእ ክንፅልይ ይግባአና ድንሞላ መጸለይ ይኖርብናል ዘመነ ሰቆቃን ምጥልላፍን ሓሊፉ ነቲ ዝፈረሰ ንምፅጋንን ነቲ ዝጎደለ ድማ ንምምላእ ብሓባር ደው ንበል ክብሉ እውን ሓቲቶም